ገጻት ህይወት ብቁጽሪ ቆጽሊ መጽሓፍ ዝግለጽ ነይሩ እንተዝኸውን ከመይ ጥዑም ነይሩ መስለኩም? እንተኾነ ግን ህይወት ሰፋሕ እያ። ስፍሓታ ብኪሎ ሜተራት ዝግለጽ ኣይኮነን። ዕምቆታ ክዕቀን ኣይክእልን። ስለ ዝኾነ ድማ ኢና ህይወት ሒዝና ባዕልና እውን ህይወት እናመራሕና ህይወት ናይ ዝተፈላለዩ ሰባት ክዝንተወልና እንከሎ እንግረም። መደብ ፍኖተ ህይወት ክትስዕብ እያ ዝኸበርኩም ተዓዘብቲ። ፍቕሪ ስራሕ ወይ ሞያ ብቐሊሉ ዝግድፍ ኣይኮነን። ብንኡስካ እትጥርዮም ሞያታት ንዘለኣለም ምሳኻ እዮም ዝነብሩ። ልክዕ ከምቲ ካብ ቆርበት ዘይሃስስ በሰላ፣ ናይ ነዊሕ ዓመታት ተመክሮ ስራሕ ወይ ሞያ እውን ካብ ኣእምሮኻ ብቐሊሉ ዝሃስስ ኣይኮነን። ገሌና ሰባት ናይ ሓደ ስራሕ ሞያውያን፣ ገሌና ድማ ኣፍቀርቲ ናይቲ ሞያ ጥራይ ክንከውን ንኽእል። ብልክዕ እንተመጺና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ። ኣብዚ ኣጋጣሚ እዚ ገሊኦም ኣፍቀርቲ ብሚሕር ድሌትን ተምሳጥን ናብቲ ዝስሕቦም ሞያ ኣዝዮም ቀሪቦም ንርእዮም። ወረ ገለገሊኦምሲ ዕድመ ደፊኦም ክንሶም ስምዒቶም ተዓዚቦም የውጽኡ ጥራይ ዘይኮኑ፣ ናይ ዝከኣሎም ሰሪሖም እንተወሓደ ንእሽተይ ኣበርክቶ እውን ከም ዝህልዎም ይገብሩ። ክቡራት ተዓዘብቲ፣ ነዚ ክበሃል ዝጸንሐ ሓሳባት ዘራጉዱልና ሓደ ኣቦ ቀሪብናልኩም ኣለና። ካብ ብስሞም ዝያዳ ብሳጉኦም እዮም ዝፍለጡ። ኣብ ሞያኦም ብዕድመ ዝዳረጎም የለን። በቲ ዝሰርሕዎ ሞያ ናይ ነዊሕ ዓመታት ተመክሮ ተሓዊስዎ፣ ካብኦም ክመሃር ዘይደልን ዕላሎም ክሰምዕ ዘይህንጠን ሰብ ውሑድ እዩ። ኣቦይ መሓሪ ወልደማርያም ሸሪጣ። ኣቦይ መሓሪ ወልደማርያም ኣብ 1925 እዮም ኣብ ደቀምሓረ ድምበዛን ተወሊዶም ዓብዮም። ግዜ ንእስነቶም ድማ ብማሕረስን መጓሰን ሓሊፎሞ። ዓቕሚ ኣዳም ምስ በጽሑ ኣብ 25 ዕድሚኦም ተመርዕዮም። ሸሞንተ ደቂ እውን ወሊዶም። ሽዑ ድሕሪ 6 ዓመት ዝኸውን ኣብ ትሕቲ ቱቦ እየ ዝነብር ነይረ። ካብቲ 30 ዓመት ንድሕሪት ግና ገዛ ኣቦይ ኣደራሽ ሰሪሑለይ ብርከይ ወፅየ ድኳን ከዓ ገይረ ፀኒሐ። ኣብቲ ድኳን እታ ማኪና ዓባይ ናይ ፅዕነት ገይረ። ናይ ፅዕነት ካብቲ ናይ ፅዕነት ምስ ገበርኩ መሊሸ ድሕሪ ክንደይ እዋን ከዓኒ እዛ ታክሲ ኣትየ። ካሮሳን ላምብሬታን ጀሚሮም ፀኒሖም፣ ታክሲን ጀሚሮም ፀኒሖም። ኣነ ኣብ ማእከል። ዕድመ እናወሰኽካ ክትከይድ እንከለኻ፣ ዝነበረካ ኣበርክቶ እናጎደለ፣ ዓቕሚ እናቐነሰ፣ ናይ ምትግባር ድሌት እውን እናነከየ እዩ ዝኸይድ። ኣቦይ መሓሪ ኣብዚ ግዜ እዚ 93 ዓመት እዮም ኣቑጺሮም ዘለዉ። እንተኾነ ግን፣ ካብ ግዜ ንእስነቶም ዘጥረይዎ ናይ ስራሕ ድሌትን ህንጡይነትን ክሳብ ሎሚ ሕልናኦም ከየዕረቡ ዝኾነ ስራሕ ንኸሳልጡ ሓጊዝዎም ይርከብ። እቲ ስራሕ ናይ ልምዲ ስራሕ ብቐደመይ ካብ ማሕረስ ሕጂ ስጋብ እዚ ዘለኹዎ መግዛእቲ ተዘይገይረ እንድሕሪ ሰሙን ኣብ ገዛ ኮፍ ኢለ ነብሰይ ኩሉ ምንቅስቃስ ኣቢ። እንተወፈርኩ ግና ኩሉ ጥዕና ረክብ፣ ስራሐይ ከዓ እቕፅል። ክሰርሕ ጥራይ እደሊ ሕልናይ። ሕጂ እውን ክሰርሕ እደሊ እኮ እየ። መዓስ ህከ ኮይነ ኣይህከን እየ። ኮፍ እንተ ኢለ ክልተ መዓልቲ ገለ ኣብ ገራጅ ኣትያ ነብሰይ ተሓምሽሹ ሓድር። ክንድኡ ዝኸውን ሰብሲ እንኳይ ክሰርሕሲ ንእንጌራ ከማን እንዳለመንካ ወይ እንዳበልካ እዩ ዝኸይድ ወዲ ሰብ ክንድኡ ምስ ኮነ። እዚ ግን ሞራል ዘየወድቕ ሰብኣይ ኮይኑ ስጋዕ ሕጂ እንዳሰርሐ ይኸይድ ኣሎ። ሓይሊ ደኣ እሞ ኣሎ እንድዩ፣ ግን ንስኻ ክትድግፎ ኢኻ፣ ሞራል ክትህቦ ኢኻ ትደሊ። እምበር እሱ ብናይ ዕቤት ነገር ስለ ዘለዎ ንዓኻ ክዛረበካ ከካትዓካ ደልዩ ግን ሸለል ትብሎ፣ እቲ ዘካትዖ ግን ሓቂ እዩ። ሪጋ ኣይተሕልፉለይ፣ ኣነ ከምዚ ክገብር ዘለኒ ክሰርሕ ኣለኒ፣ ንዓይ ከም ኣረጊት ጌርኩም ኣይትረኣዩኒ እዩ ዝብል። ስለዚ ሞራላዊ ዝኾነ ሰብኣይ እየ ዝብሎ ኣነ። ታክሲ ካብተን ንህዝቢ ኣገልግሎት ክህባ ተባሂለን ዝተዳለዋ መሳለጥያታት እየን። ንዝተፈላለዩ ሰባት ኣገልግሎት ዘቕርባ ብምዃነን ድማ ንመራሕተን ከቢድ ጾር እየን ዘሰክማ። ስለ ዝኾነ ድማ ኣብዚ ዓውዲ እዚ ንነዊሕ ዓመታት ክሰርሕ ልዑል ተጻዋርነት ይሓትት። ወሃቢ ኣገልግሎት ምዃን ከቢድ እዩ። ምኽንያቱ ነቲ ዓሚል ንጉስ እዩ ኢሉ ዝመጽእ ተገልጋሊ ዝኾነ ስምዒት ብዘይምንጽብራቕ ኣገልግሎት ክትቅርብ ስለ ዘለካ። ናይ ታክሲ እኮ ቀሊል ኣይኮነን። ብዙሕ ክእለት፣ ጸርፊ፣ ባእሲ፣ ኩሉ ነገር እንድሕሪ ነብስኻ ኣሊኻ ንብጫይካ ምዒድካ ንነብስኻ እውን ደዋፅኣካ ጌርካ ንብጫይካ ዝኸውን ምኽሪ ሂብካ እንድሕሪ ትኸይድ ኮንካ የዋፅኣካ እዩ። ብምንታይ ይፅንሕ ነይረ እኔ? ተፃዋታይ እየ። ዕላል እዮም ዝፈቱ ኩሎም። እንድሕሪ ካልእ ከይደ ጠፊኤ ኣበይ ከይዱ ኢሎም እዮም ዘናድዩኒ። ከዕልሎም ጥራይ እዮም ዝደልዩ። የዕልሎም፣ የፃውቶም፣ የኽብሩኒ፣ የኽብሮም። ብኸምዚ እየ ዝነብር። እታ ስራሕ ግና ኣብ መንጎ ነቲ ወዲ ሓንቲ ግዜ ሂቦም መንግስቲ ሕጅዋ ነይሩ። 6 ወርሒ ዝኸውን ኢደ እግረይ ኩሉ ጠጠው ኢሉ ምንቅስቃስ ስኢነ። እዚ ምስ ከደ ከዓኒ ሕጂ ድማ ነዚ ሓይሊ ጠፊኡኒ ዝነበረ ነዚ ፍርቂ ኩንታል ባዕለይ ትሽክማ ብነዘና ዝተሰቕለለን ኣቑሑተን እሰቕሎ ኣውርዶ ሓይሊ ገብር። እንድሕር ገዛ ኮፍ ኢለ ግና ሓሪጭ ኮይነ ጠጠው ኢለ ጠጠው እብል። ክንድዚ ዕድመ ዘለዎ ሰብ እንኳይ ክሰርሕሲ ንኽበልዕ ከማን ብኽንክንን ብምዝራብን እዩ ዝኸውን እቲ ናቱ ዕድመ ዘለዎ። ክንድኡ ዘለዎም ዕድመሲ ኢለካ እንዴ፣ ክንድኡ ዘለዎ ዕድመ በሊዕና ኣይበላዕናን እዮም ዝብል ዘለዉ። እዚ ግን ወፊረ ኣነ ክሰርሕ ኣለኒ ስጋዕ ዝኾነ ዝኸውን ኢሉ ካብ ዝሰርሕ ሰብኣይ እዚ ኣነ ብጣዕሚ የድንቖ እየ ማለት። በቲ ናህና ሓይሊ ርኢና፣ በቲ ናህና ኣካይዳ ርኢናሲ ንዕኡስ ኣድንቖ እየ። ኣቦይ መሓሪ 40 ዓመታት ናይ ምምራሕ ታክሲ ተመክሮ እዩ ዘለዎም። እዞም ኣቦ ኣብዚ ዘለዎ ዕድመ ኮይኖም ብዙሓት መሳቶም ክሰርሕዎ ዘይክእሉ ስራሕ እዮም ዝሰርሑ ዘለዉ። ኣብዚ ዘለዎ ዕድመ እዚ እሞ ድማ ሞያ ታክሲ ክሳብ ሕጂ ከስርሖም ዝኸኣለ እንታይ ይኸውን? ድሌት ጥራይ እምበር ዝሰርሕ ደቂ እውን ኣለዎ። ድሌት ስምዒት ናቱ ሞራሉስ ከውድቆ ኣይከኣልን። ከውድቕ ኣይደለየን ሞራሉ እምበር ደቂ ዝሕዙ ኣይስእን ኣለዎ። ግን ኣነ ካብ ኮፍ ኢለ ዝበልዕ ስጋዕ ዶ ኣለኹ ዶ ይሰርሕ ዝብል ኣረኣእያ ኣለዎ እየ ዝብል ኣነ። ክሰርሕ ድሌት ስለ ዘሎኒ ብሕልናይ ድሌት ሓንቲ ገዛ ዋላ ክትዕረ እንተወዓለት ሓሚመ ውዕል። ንሕልናይ እዚ ክሰርሕ ጥራይ እቲ መበገሲ ካብ ቀደም ኣብ ዓዲ ከለኹ በረሻ ከምኡ እየ፣ ኣብ ማል ከለኹ ከምኡ እየ፣ ኣብ ድኳን ከለኹ ከምኡ እየ። ንኸገልግል ነዚ ነብሰይሲ ክንቀሳቐሶ ጥራይ እደሊ። ብገንዘብ ስጋ ንገንዘብ ክእቱ ዘይኮንኩሲ እቲ ቲኪት ዝበሃል ክርእዮ ኣይደልን እየ። ሞያ ታክሲ ብዙሕ ጸዓትን ገልታዕታዕን ዝሓትት ሞያ እዩ። ናይ ዝተፈላለዩ ሰባት ብፍላይ ድማ ዓበይቲ ኣዴታት ንብረተን ክትጽዕንን ክተውርድን ከቢድ ጻዕሪ ይሓትት እዩ። ከም ኣቦይ መሓሪ ዝኣመሰሉ ዕድመ ድፍእ ዘበሉ ኣቦታት ክሰርሕዎ ድማ ኣይትጽበን ኢኻ። እንተኾነ ኣቦይ መሓሪ ነዚ ኩሉ ነገራት በዲሆም ይሰርሑን ገና እውን ክሰርሑ ምዃኖም እዮም ዝዛረቡ። ጽቡቕ፣ ኣነ ጽቡቕ ኣለኹ። እንተ ሓደ እኳ ገዛ እንተ ሓትኩ ጥራይ ነብሰይ ተሓምቀኒ እምበር ጽቡቕ ኣለኹ። ሓይሉ እውን ስጋዕ ሕጂ እውን ሓይሉ ሙሉእ እዩ ዘሎ። ዓይኑ ሙሉእ ኣሎ። ነዛ መርፍእ እዚኣ ገይረ ሰኹዓ። ስጋዕ ሕጂ ነዛ መርፍእ ኣብዚኣ ባዕሉ ክዳኑ ዝሰፊ ብዝኾይኑ ይገርመካ። ነዛ መርፍእ ንሕና ንሪኣ ኢና፣ ንሱ ሰኹዑ መርፍእ ይሰፊ ባዕሉ። ስለዚ እቲ ሓይሊ ሙሉእ እዩ ዘሎ። ብናይ ካልእ ጉዳይ ዘለዎ እንተልዎ እምበር ኣነ ብድሪኦ ሲ ኣብቲ ኣካያይዳ ቁሩብ ናይ ዕቤት ነገር ክረአ ክእል እንድዩ። ግን ጽቡቕ ሓይሊ ኣለዎ፣ ጽቡቕ ስምዒት ኣለዎ፣ ሞራላዊ ዝኾነ ሰብኣይ እየ ዝብላ። እዘን 10 ዓመት ዘለዋ ሰዓት ንጎ ብፀሓይ ምስ በረቐት ወፊረ ፀሓይ ከይዓረበት እየ ገዛ ዝኣቱ። ሕጂ ይስርሕኒ ዘለኹ 10 ዓመት ለይቲ ይስርሕኒ። እንታይ ኢኹም ኮንኩም? ካብዚ ሕጂ ሲ በቲ ኩሉ ነብሰይ ጸባጺበ ሲ ባዕለይ ተፈሪደ። እንታይ ክገብረለይ ኢሉ ናይ ስራሕ ለይቲ ኢለ እዚ ሕጂ ሓዲገ እየ ዘለኹ እቲ ለይቲ ምስራሕ። ለይቲ ይሰርሕኒ። ኣርያ ቦርተትሉ ከብፅሖም እየ ዋላ ሓንቲ ኣየንቅፍኒ። ግን ኣብ ጥቕሚ ዘለዎ እምበር ኣብ ዝረኸብኩ ኣይከይድኒ። ኣነ ሓንቲ ነገር ክስምዓኒ ከኣለን ስጋብ ሕጂ ኣገልግል ጥራይ ዝመፀኒ ዘሎ። እንኳ የሱስ ንሕና ከማን ደቂ 70ን ገለን ኮለናሲ ሓይሊ ክንድቲ ናቱ የብልናን። ንሱ ግን ብሓቂ ሓይሊ፣ ምሉእ ሓይሊ እዩ ዘለዎ። ሰባት ንሕሉፍ ክንዝክር፣ ናብ ትማል ክንምለስን ንቡር እዩ። ነፍሲ ወከፍ ህሞት ናታ ዝኽሪ ሰኒዳ እያ ትሓልፍ። እቲ ናይ ትማሊ ሎሚ ታሪኽ እዩ። እዚ ናይ ሎሚ ተመክሮ ድማ ንጽባሕ ዝኽሪ እዩ። ኣብ ሎሚ ኮይንና ኣብ ትማሊ ዘጋጠመ ክንሓትት ድማ ንቡር እዩ። ካብ ሎሚ እኳ ኣብዚ ቅድሚ እዋን እዮም ክሃድሙ ጀሚሮም ነይሮም እምበር ሎሚ ዝሃድሙ የለን። ዘሎ ሰብ ተዓቕሙ ኮፍ ኢሉ እኳ ጥራይ ትኸይድ። ሕማቕ ኣይገብሩናን። ሕጂ ኣብቲ ቅድም እዋን ግና ከምኡ ገብሩና ነይሮም፣ ይፍትኑና ነይሮም። ክሃድሙ ነርክቦም፣ ንሕዞም። ኣብ ኣኽርያ መፂኡ፣ ሳብ ዕዳጋ ሳዕሪ መፂኡ፣ ንዓ ውሰደኒ ናብዚ ኣባሻውል ኢሉኒ። ሕራይ ኢለዮ። 12 ቅርሺ ክቡር ነይሩ፣ 12 ቅርሺ ክበካ ኢሉኒ። ወሪድና ነባሻውል ኣብዛ ጻዕዳ ጽርግያ። ሕጂ ሓንቲ 100 ቅርሺ ውፅእ ኣቢሉ፣ እንካ ክኸፍለኒ። ኣነ ከዓ ክንዲ ኣሽሪፍ ኣቢለ ትህቦ፣ ኣብ ኢዱ ሒዝዋ ከሎ፣ 88 ሂበዮ። ክልቲኤን ሒዝወን ከይዱ። ጎየዮ። ላዕሊ ከይደ ክንደይ ጎየዮ፣ ኣይተርክበኒን ኢኻ ሓሲበ ገይረዮ ኢሉ ወሲድዎ። ስራሕ ታክሲ ሓያል እዩ፣ ብዙሕ ጥንቃቐ ድሊ እዩ። ስራሕ ታክሲ ባዕልኻ ኢኻ እትጓስዮ። ጥቕምኻ ስለ ዝኾነ በቲ እንጥቀመሉ ጽቡቕ ንኸይድ። ግድን ነብስና ኣሊና ምስ ሰብ ተሰማሚዕና ንኸደሉ፣ ንኸይድ፣ ናብራና ንገብር። እቲ ስራሕ ደቀ የዕብየሉ፣ ኣመርዕየሉ፣ ዝበጻሕካ በጺሐ፣ መስገን ኣምላኽ። ተመክሮን ሕሉፍ ታሪኽን ካብቶም ብብዙሕ ነገራት ዝበልጹና ኣቦታት ኢና ንወርሶ። ኣቦታትና ብዙሕ ነገራት ዝረኣዩን ዝሓለፉን ብምዃኖም፣ ካብኦም እንወስዶ ምኽርን ማዕዳን ኣብ ህይወትና ኣገዳሲ እዩ። ካብ ኣቦይ መሓሪ ብዓቢኡ ናይ ስራሕ መንፈስን ህርኩትነትን ኢና ንምሃር። ኣብኡ ኣመልኪቶም ነዚ ናይ ሎሚ ወለዶ ኣብ መወዳእታ ዘመሓላልፍዎ መልእኽቲ ኣለዎም። ንኸዕርፍ፣ ንኽደክም፣ እንተ ደኸምኩ፣ እንተ ወፈርኩ ጥራይ ጥዕና ዝረክብ። ጥዕና ስለ ዝረኸብኩ ነዚኣ ነብሰይ፣ ነቶም ብጾተይ ድማ ትህኪት ሕማቕ እዩ። ሕማቕ ነገር ንጠንቀቕ። እቶም ንኣሽቱ፣ እቶም ንኣይ ዝመስሉ፣ እቶም ዝሰምዑኒ፣ መስተ ተጠንቀቑ፣ ዋዒ ተጠንቀቑ። ነብስኹምሲ ገንዘብ ፈታዊ ኣይትፈቱ፣ ገንዘብ ኣክቡ። ስራሕኩም ኣይትቐጽሉ፣ ቀጽሉ። እቲ ነገር ባዕልኹም ነዛ ነብስኻን ንገንዘብካን ኩሉ ፈታዊ፣ ገንዘብ ፈታዊ እዩ ዝፈቱ። ተጠንቀቑ እብሎም ለይትን መዓልትን ነቶም ንኣይ ዝመስሉ እቶም ዝሰምዑኒ።